እታብ መልክዓ ቁጽሪ ዘይብሎም ሰብኡት ኣብ ዝሙት ዘውደቐት ነፍሳ ማሕደር ኣጋንንቲ ኮይኑ ኣብ ዓዘቕቲ ሓጢኣት ተሸሚማ ዝነበረት ብቐቢፀ ተስፋ ዕድማ ተሕልፎ ዝነበረት ድሓር ግና ብዝተገብረላ ምሕረት ተባዕ ናይ ክርስቶስ ኣገልጋሊት ኮይና ናይ ዓለም ቀዳመይቲ ትንሣኤ ክርስቶስ ክትርኢ ዝበቕዐት ታሪኽ ማርያም መግደላዊት ክንደስስ ኢና። እዚ ቪድዮ እዚ ናብ ብዙሓት ሰባት ንኽበፅሕ ላይክ እንዳገበርኩም ክትጅምርዎ ብትሕትና ንሓትት። ሰናይ ምክትታል። ማርያም መግደላዊት ኣዝያ መልክዐኛን ተፈታዊትን ሰብ ነበረት። ስምዓዳ መግደሎን ይበሃል ነበረ። ብስምዓዳ ድማ ማርያም መግደላዊት እናተባህለት ትጽዋዕ ነበረት። ማርያም መግደላዊት ቅድሚ ኢየሱስ ክርስቶስ ምስዓባ ብማእሰርቲ 7 ናይ ዝተፈላለዩ ርኩሳት መናፍስቲ ትሳቀ ነበረት። ንሳቶም ከዓ ናይ ቅንዓት፣ ትዕቢት፣ ጸርፊ፣ ቅትለት፣ ዝሙት፣ ሕሜታ፣ ሓሶትን መናፍስቲ ነበሩ። ድሕሪ ብዓይኒ ብለይ ስንብለይን ናይ ርክሰትን ዓብዳንን ጉዕዞ እቲ መንከማይ እናበለት ትመካኸሉ ዝነበረት መልክዓ ቀስ ብቐስ ክድወን ጀመረ። ዘይምስል መሲሉ እቶም ምስኣ ዝቐርቡ ዝነበሩ ድማ ክርሕቆ ጀመሩ። ሓደ ነገር ክትውስን ነበራ። ናይዛ ዓለም እዚኣ ኩሉ ነገር ሓላፊ ምዃኑ ተገንዚባ ንዝነበረቶ ክፉእ ጉዕዞ ገዲፋ ሰብ እንታይ ይብለኒ ከይበለት ናብ ክርስቶስ ኣምላኽና ሰዓበት። ነቶም ኣብኣ ሓዲሮም ዝነበሩ 7 ኣጋንንቲ ድማ ክርስቶስ ብኣምላኽነቱ ኣውፃላ። ንሳ ድማ ንዝነበራ ክፉእ ሕማምን ጾርን ስለ ዘርሓቐላ ብኡ ንብኡ ሰዓበቶ። በዚ ከዓ ካብ ኩሉ ግብሪ ሓጢኣት ርሒቓ ምስተን ወንጌል ክሰብካ ዝተመርፃ 36 ቅዱሳን ኣንስቲ ተጸንበረት። ድሕሪ ትንፋስ ዘይህብ ናይ ሰሙና ሕማማት ናይ ክርስቶስ ስቃይን መከራን ብዕለት ዓርቢ ምሸት ክርስቶስ ዘመድ ፈታዊ ከም ዘይብሉ ብኢድ 2 ሰባት ተገኒዙ ናብ መቃብር ወረደ። ሐዋርያት ተበተኑ። ኩሉ ነገር ድማ ዘብቃዕ መሰለ። ሰንበት ጌና ጸልማት ከሎ ናብ መቃብር ጎይታ ክትከይድ ከላ ብረግጽ ብጸልማት ሙፃእ ብፍላይ ድማ ንጓል ኣንስተይቲ ዘፍርሕ እኳ እንተኾነ ነዛ ቅድስቲ ኣደግና ካብ ሞት ክርስቶስ ንላዕሊ ካልእ ጸልማት ገዚፉ ክረኣያ ኣይከኣለን። ናይ ህይወት ብርሃን ኣብ ውሽጢ መቃብር ሓዲሩ እሞ ነጊሁ መገዲ ዘርያ ካልእ ብርሃን ኣይተጸበየትን። ንኹሉ ሰብ ዘብርህ ብርሃን ክርስቶስ ኣብ ውሽጢ መቃብር ካብ ዘንብርዎ 3 መዓልቲ እምበር ናይ መዓልትን ለይትን ፍልልያ ኣይተረድኣን። ብርግጽ 7 ኣጋንንቲ ካብ ህይወታ ዘርሓቐላ ኣየናይ ጸልማት ኣየናይ ጋኔን ከፍርሓ ይኽእል። ፍቕሪ ንፍጹም ፍርሃት ኣውፂኣት ድርብዮ ስለ ዝኾነት እዛ ሰበይቲ ጸልማት ከይፈርሐት ክሳብ ዝወግሕ ክጸንሕ ከይበለት ናብ መቃብር ጎይታ ገስገሰት። ከም ዝተጸበየቶ ግና ንጎይታ ኣብ መቃብር ኣይረኸበቶን። ኣብቲ መቃብር ዘይምርካቡ ንዓ ኾነን ደቂ መዛሙርቱ ተስፋ ዘቆርጽ ናብ ሓዘን ዘእቱ ኾነ እምበር ክተንስእየ ዝብል ከም ዝዝክሩ ምኽንያት ኣይኮኖምን። ሊቃነ ካህናትን ፈሪሳውያንን እኳ ኣብ ቅድሚ ጲላጦስ ቀሪቦም እቲ መስሓቲ ገና ኣብ ህይወቱ ከሎ ድሕሪ 3 መዓልቲ ክትንስእየ ከም ዝበለ ዘከርና ኢሎም ነበሩ። ቅዱሳን ሐዋርያት ማርያም መግደላዊትን መቃብር ጥሩሑ ኮይኑ እኳ እንተረኣዩ ክትንስእየ ከም ዝበሎም ተዛይበሎምን። ንደቂ መዛሙርቱ ስለ ጉድለት እምነቶም ንስኻትኩም ዘይምስተዋዓልኩም ልብኹም ንምእማን ዝደንጎየ ኢሉ ንዓ ድማ ኣይትተንኪኒ በላ። ማርያም መግደላዊት ንጎይታና ኣብ መቃብር እኳ እንተሰኣነቶ ኣብዚ እንተዘየሎስ ንገዛይ ክኸይድ እሞ ክዓርፍ ካብ ምባል ሓሊፋ ኣብኡ ኮይና ክተልቅስ ጀመረት። ማርያም መግደላዊት ክርስቶስ ሓላዊ ተኽልቲ መሲልዋ ነበረ እሞ ጎይታይ ንስኻ ልዕልካዮ እንተኮንካስ ኣነ ክወስዶ ኣበይ ከም ዝገበርካዮ እንዶ ንገረኒ በለቶ። ዘገርም እዩ። ክርስቶስ ኣብ ምድሪ ኣብ ዝተመላለሰሉ ግዜ ንደቂ ሰባት ዘይመሰሎም እንታይ ኣሎ? ምስ ተወልደ ናይ አይሁድ ወዲ ዮሴፍ መሲልዎም ነበረ። ንኒቆዲሞስ ነቢ መሲልዎ ነበረ። ንሳምራዊት ሰበይቲ መጀመርታ ማይ ዝልመን ተራ ሰብ መሰላ። ብድሕሪ ድማ ነቢ መሲሉ ተራእይዋ ነበረ። ክርስቶስ ንብዙሓት ዘይመሰሎም እንታይ ኣሎ? ንገለ ኤልያስ፣ ንገለ ሙሴ፣ ንኻልኦት ድማ ኢያሱ መሰሎም። ነተጓዓዝቲ ኤማሁስ ወንገደኛ፣ ንወታደራት ሮም ወንጀለኛ፣ ንመኳንንቲ ሄሮድስ ኣስማተኛ መሲልዎም ነበረ። ንሕና ንዑ ክንመስል ንሱን ነብስ ወከፍና መሲሉ ተጸርፈ፣ ተወቕሰ፣ ብግፍዒ እውን ተሰቒሉ ሞተ። ሕጂ ድማ ንማርያም መግደላዊት በዓላ ተኽልቲ መሰላ። ብሓቂ ሓለዋ ተኽልቲ እንተዘይከውንስ ኣዳም ኣዳም ኣብያ ኣለኻ
እናበለ ኣብ ማእከል ገነት ኣብ ዙርያ ኣዋም ገነት እንታይ ኣመላለሶ ኣይተጋግኽን ወይኒ ተኸልኩ ኣይፈረየን ንወይኒ ዘይገበርክዎኸ እንታይ ኣሎ ኣባይን ኣብ መንጎ ወይኒ ይፍረዱ ኢሉ ጽዋዕናስ ንሱ ዶ ይኮነን ዘራኢ ዘርኢ ክዘርእ ወፀ ዘራኢ ዘርኢ ኣነ እየ ዓፀቱ ኸዓ መላእኽቲ እዮም ኢሉ ምሳሌ ዝተምሃረናስ ንሱ ዶ ይኮነን ካብዚ ንላዕሊ ሓላው ኣትክልቲ ካበይ ክመጽእ ስፍራ ወይኒ ነበረቶ ቀጽሪ ኸዓ ገበረላ ኣብ ዝተባህለት ቅድስት ቤተ ክርስቲያን ኩላትና ካብኣ ንኸይንቁረጽ ዝተኽለና ናይ ጎድኑ ማይ እናስተየ ብመስቀሉ እናኾስኮሰ ዝዓቢ ጳውሎስ ክተክል ኣጵሎስ ከስትል ከሎ ጎይታ ይዓቢ ነበረ ዝተባህለሉ ሓላው ኣትክልቲ ንሱ ዶ ይኮነን 3 ዓመት ተመላሊሱ ፍሬ ኸይረኸበልና ኣሕዚናዮ እሾኽን ኣሜከላን እናብቆልና ኣሸጊርናዮ እምበር ንሱስ ብርቱዕ ሓላው ኣትክልቲ እዩ ስለዚ ማርያም መግደላዊት ንኢየሱስ ክርስቶስ ሓላው ኣትክልቲ ምባላ መንፈስ ቅዱስ ትንቢት ከም ዘዛረባ መጻሕፍቲ ይሕብሩ ከምዚ ኢላ እምበኣር ብቅድስና ክሳብ ዕርገቱ ንክርስቶስ እናገልገለት ድሕሪ ዕርገት እውን ምስ ኩለን ቅዱሳት ኣንስቲ ብኩሉ መንገድታት ንቅዱሳን ሐዋርያት እናረድአትን ብንጽህናን ብቅድስናን ተገልግል ነበረት ኣብ በዓል 50 ድማ ጸጋ መንፈስ ቅዱስ ተቐቢላ ንብዙሓት ኣንስቲ ምሂራ ናብ እምነት ክርስቶስ ተምጽእ ስለ ዝነበረት በዚ ቅዱሳን ሐዋርያት ዲያቆናዊት ሰመይዋ ቅድስት ማርያም መግደላዊት ብምኽንያት ጽኑዕ እምነታን ኣገልግሎታን ካብ ኣይሁድ ብዙሕ መከራ በጽሕዋ እዩ ኣብ መወዳእታ ድማ ሰናይ ገድሊ ተጋዲላ ኣገልግሎታ ብሰላም ፈጺማ ጉዕዞ መስቀል ወዲኣ ብ6 ነሓሰ ብሰላም ዓረፈት ጸሎታን በረኸታን ናይዛ ቅድስት ኣደ ምስ ኩላታ ህዝበ ክርስቲያን ይኹን ስለምከታልኩም ኣዝና ነመስግን ካብዚ ቪድዮ ገለቁም ነገር ረኺብኩም ክትኮኑ ተስፋ ንገብር ከምዚ ዓይነት ቪድዮ ቀጻሊ ክነምጽእ ናትኩም ብርታዕ ስለ ዘድልየና ላይክ ሼር እናገበርኩም ኣባላት ናይ ስድራቤት ዘይኮንኩም ድማ ሳብስክራይብ ብምግባር ኣባላትና ክትኮኑ ብታሕትና ንሓትት ኣብ ዝመጽእ ብኻልእ ቪድዮ ክሳብ ንረኸብ ሰሰናዩ